ሻሎም ናይ እግዚአብሔር ቤተሰብ ሰላምን ጸጋን ክርስቶስ ምስኩልኩም እዩ ከመይ ሓዲርኩም ክብርን እግዚአብሔር አምላኽ ይኹን ከም ትኩል ጊዜ እንካፈሎ ሎም ድማ ናይ ህይወት ቃል ናይ ብርሃን ቃል ነዝመዓልት ዝኸውን ክንካፈሊና ኣብዚ ቀረጊጽና ድማ ንመዓልትና በኽብር ክንብራይና ክብርን እግዚአብሔር አምላኽ ይኹን ሎም እንካፈሎ ቃል እግዚአብሔር በጸግኡ መሊኡናን ከቢቡናን ዝብል እዩ ሃሌሉያ በጸጋ አምላኽ ተመሊእን ተኸቢበኔ ዝብል ቃል ክንርኢና መዝሙር ዳዊት ምዕራፍ 5 መዝሙር ዳዊት ምዕራፍ 5 ካብ ጥቕስ 11 አባኻ ዝዕቆቡ ኩሎም ግና ይተሐጎሱ ንስኻ አጽሊልካዮም ይኻሞ ንዘለዓለም እልል ይበሉ ንስምካ ዘፍቅርዎ ድማ ባኣኻ ይፈስሑ ንጻድቕ ትባርኾ ይኻሞ ወይ እግዚአብሔር ከም በዋልታ በጸጋ ተኸቦ ይኻ praise God ንጻድቕ ትባርኾ ይኻ ኢሉ ናይ ጻድቕ በረኸት ድማ ከም በዋልታ በጸጋ ተኸቦ ይኻ ሃሌሉያ እግዚአብሔር በሓደ ኣዝዩ ዓብ በረኸት ባሪኹና እዩ በጸጉ አምላኽ ንደቁ በጸጉኡ ኣብ ዙርያኦም ከቢብዎም እዩ ዙርያና ሁሉ ንሁሉ ብዘኽእል ናይ እግዚአብሔር ጸጋ ተመሊኡ ዘሎ በኻላ ኣዘራርባ ሎሚ ነዚ ቃል እዚ ውሽጡ ዝነቕሐ ሰብ ኣብ ህይወት ብዝመረጾ ብዝኸዶ መንገዲ ወይ ድማ ንሕልሙ ንኸሳኽዕ ብዝሰጎሞ ስጉምቲ ንሁሉ ዘኽእል ዝተዳለወ ናይ እግዚአብሔር ጸጋ ከም ዘሎ ክርድአና ክጅምር እዩ ምኽንያቱ መጽሓፍ ክዛረብ ከሎ ንጻድቕ ትባርኾ ኢኻ ወይ እግዚአብሔር ከም በዋልታ በጸጋ ተኸቦ አሕዋት እስከ ሓደ ነገር ክነግረኩም ጸጋ አምላኽ እንታይ ማለት እዩ ጸጋ ማለት እኮ ናይ እግዚአብሔር ዓቕሚ ናይ እግዚአብሔር ጥበብ ናይ እግዚአብሔር ምስትውዓል ናይ እግዚአብሔር ከዓልነት ናይ እግዚአብሔር ህይወት ብኸምኡ ናትና ክኸውን ዝገብር ግሩም ውህበት እቲ ኩሉ ዝኽእል እዩ በኻላ አዘራርባ ኣብ ኩሉ ናይ ህይወትና ዙርያ በዝግሩም ናይ እግዚአብሔር ውህበት ጸግኡ ንሁሉ ብዘኽእል ብዘድልየና ነገር ከቢቡና ኣሎ ንኣብነት ብናይ ትምህርቲ ዙርያ እንድሕር ከድኩም ንትምህርቲ ዝኸውን ብጸግኡ ናቱ ጥበብ ኣለና ብሓዳር ደረጃ እንድሕር ከድኩም ንሓዳር ዝኸውን ናይ እግዚአብሔር ጥበብ ኣለና ንኣገልግሎት ተልኩም ንኣገልግሎት ዝኸውን ናይ እግዚአብሔር ሓይል ኣለና ኩሉም ብኩሉን ህይወትና ብኩሉ መታን በቲኽና ክንወፅእ ብኩሉ ኸውፀና ዝኽእል ጸግኡ ከቢቡና እዩ ምኽንያቱ ጻድቕ በጸጋ አምላኽ ተኸቢቡ እዩ ጻድቕ ኣብ ህይወቱ ኣይክእልን ዝበሃል ቋንቋ የብሉን ከቢዱን ዝበሃል ቋንቋ የብሉን ንምንታይ ተተባሃለ ብኩሉ ዙርያይ በጸጋ ልዑል ተኸቢበ እስከሎም ነዘን ባራበር እስከሎም ሓደ ሰብሎም ብውሽጡ እስከ ይባራበር እንታዩ ኣብ ህይወትኩም ከቢዱን ትብልዎ ትፈርሕዎ እንታዩ ኣብቲ ትፈርሐሉ ዘለኻ ጉዳይ ንዕኡ ዘኽእል ጸጋ ከም ዘለካ እስከሎም ሕሰብ ሕያው አምላኽ ምስክረይ ንጸጋ ዝኸብዶ ነገር የለን ጸጋ ንኹሉ ይኽእል እዩ ጸጋ ዘይክእሎ ነገር የለን ጸጋ ግን ኣብ ኩሉ ዙርያኻ አምላኽ ሰማይ ኣንቢሩልካ ኣሎ እስከሎም ሓደ ሰብ ምሳይ ይዓውጭ ኣብ ኩሉ ዙርያይ ንኹሉ ብዘኽእል ጸጋ አምላኽ ተኸቢበለኹ እስከበሉ praise God ስለዚ ኩሉም ብኩሉን ልዕል ዝበለ ህይወት ዘንብር ናይቲ ኩሉ ዝኽእል ጸጋ ኣለና ክርስቲያን ኣብ ገለ ነገር እኳ ዝሕትል ክብል ኣይግብኦን እዩ ንምንታይ ተተባሃለ በትምህርቲ ክንወጽእ ግብአና በቢዝነስ ክንወጽእ ግብአና በአገልግሎት ክንወጽእ ግብአና ዋይ ተተባሃለ ንኹሉ ዘኽእል ጸጋ እግዚአብሔር ኣለና እግዚአብሔር ስሙ ይባረኽ እስከ ሓደ ቃል ከም በበልኩም በጸጋ አምላኽ ተኸቢብና ጥራሕ ከይመስለኩም እንኮላይ ተመሊእና ኢና ዘዳግም ምዕራፍ 33 ምሳይ ኪዱ ዘዳግም ምዕራፍ 33 ጥቕስ 23 ከም በልኩም
بزعبا نفتاليمون بلا نفتاليم حجي إليو سنكم أتولو بزعبا يبلا بولو يسوس قويتايو بزعبا نفتاليم بلا نفتاليم برخة እግዚአብሔር ዝመልኦ ጽጉብ ጸጋዩ praise God ጽጉብ ጸጋዩ ንስኻ ንምዕራብ ንደቡብ ወረስ ሃሌሉያ ብጸጋ ዝጸገበ ንምዕራብን ንደቡብን ምስፋሕን ምውራስን ክብሮትዩ ንምንታይ ተተባሃለ ጸጋ ኣብ ሓደ ስፍራ ክጭበጥ ኣይገብረካንዩ ጸጋ ይዘርግሐካዩ ጸጋ ዘርጊሑ ድማ ከም ትወርስን ከም ትመልኽን ይዝገብረካ እስከሎም ተኣማሚንኩም ነዚ ቃል ኣውጅዎ ነዚ መዓልቲ ዝብምልኣት ጸጋኤ ዝነብሮ ነዚ መዓልቲ ዝብምልኣት ጸጋኤ ዝረግጾ ኣነ ብጸጋ ምሉኤ ኣነ ብጸጋ ጽጉቤ ናብ ኩሉ يسفح أب كل دما يملخ نمنتاي تتبهاله بتصقات كل زخل تملئ بولو يسوس قويتايو لو مدسي بولكم نسخم مالت بتصقا زتملأكم بتصقا زتخببكم بتصقا دما زتشفنكم دك تخلو زخليكم دك أملاخ بحكي بناي እግዚአብሔር عقمي بناي እግዚአብሔር كعلنت بناي እግዚአብሔር حيلي أب هيوت بزح يجوزيهم سلازي دس يبلكي أب هيوت بزح زجزء نخلو زخل تصقات العلا لك سلازي زمعلت زي بتصقا أملاخ أتوا نزمعلت زخون بزا معلت زيئة زدليكا زبالة حانتكوا خيترفت كلهم چانسات كتقوم اللهم تسقى أملاخ أبزوريا خايو تسقى أملاخ أوشت خايو ململامناتي إبل مفرايناتي إبل نمنتاي تتبهالة هيوتي بزفر تسقى أملاخ تمالئة هيوتي بزخل تسقى أملاخ تخبيبها ولو سلام أملاخ مسكولكم يو دسي ولكم زمعالتي نايفرة ناي كبري ناي ململام معلتكم يو نمنتاي تتبهاله بتصقع صقوباتكم بز حساب زنز معلت اتو انا بتصقع صقوبن ملؤن كبوبوني امين شالوم